እዚ ትግራይ ስትሪም ሚድያ እዩ። ንሰዓት ዝሓዝናዮም ዜናታት እንሆ። ብፈለማ ኣርእስተ ዜና። ኣይተ ጌታቸው ረዳ ኣብ ቤት ፍርዲ ኣብ ክርክር ውዒሉ ተባሂሉ ኣሎ። ስለምንታይ ክንነግረኩም ኢና። ውድብ ስምረት ናብ ትግራይ መጠንቀቕታ ደብዳቤ ልኢኹ። ብወገን መቐለ ድማ ፈጣን ግብረ መልሲ ተዋሂብዎ፣ ዝርዝር ኣለና። ንምዝገባ መረፅቲ ዘየገልግሉ ቦታታት ዝተባህሉ ተፈሊጦም። ቀይሕ መስመር ዝተቐመጠሎም ቦታታት ድማ ተነፂሮም ኣለዉ፣ ክነቕርበልኩም ኢና። ባይቶ ቤት ምኽሪ ንፈለማ እዋን ዝተባህለ ቀዋሚ ቅዋም ኣጽዲቑ። ኣብ ከተማ ውቕሮ ናብ ገዛ ዝተተኮሰ ዲሽካ ኣመልኪቱ ዝተሰምዐ ሓበሬታ እውን ናባኹም ክነብል ኢና። ኲናት እንተተጀሚሩ ኣፈሙዝ ተጋሩ ፈለማ ዘቕንዕ ናብ ስድራቶም ኣዲስ ኣበባ ዘለዉ ወገናት እዮም ዝበለ ብሂል ኣዘራራቢ ኮይኑ ኣሎ። ንሎሚ ናይዚኦምን ካልኦትን ዜናታት ክነቕርበልኩም ኢና። ላይክ ብምግባር ጀምሩ። ኣቐዲምና ተኸታተልትና ዝቕበሉና ሓበሬታታት፣ ኣቐዲምና ተኸታተልትና ዘቕረቡልና ሓበሬታ ናባኹም ክነብል። እቲ ሓበሬታ ካብ ካልኦት ፍልፍላት እውን ብምውካስ ሒዝናዮ ኣለና። ነዚ ሓበሬታ ዘቐበሉና ተኸታተልትና ብምምስጋን ናብ ትሕዝቶ ክነስግረኩም። ኣብ ወረዳ ዛና ጣብያ ከብርቶ ቁሸት ማይ ወርቂ ዝተባህለ 21 ለካቲት ዝጀመረ ጨፍጫፍ 22 ወርሒ 6 2018 ዓመተ ምህረት እውን ከም ዝቐጸለን እቶም መሬትና ኣይነፍሕርን ዝበሉ መናእሰይ ከም ዝተወቕዑን ዝተቐተሉን እውን ተገሊጹ ኣሎ። ብኮሎኔል ልኡል እትምራሕ ኮር 112 ናብ ትኹል እትርከብ ኣሃዱ ናይ ተቃውሞ ሰላማዊ ሰልፊ ዝወፀ ህዝቢ ጣብያ ከብርቶ ቁሸት ማይ ወርቂ ብብሬንን ስናይፐርን ኣጻሚዶም ከም ዘፈራርሕዎም ድማ ተፈሊጡ። ብተኹሲ ቆሲሎም ናብ ሆስፒታል ዝኣተዉ መናእሰይ ከም ዘለዉ፣ ደሃዮም ዘየለ ልዕሊ ሓሙሽተ መናእሰይ ከም ዘለዉ እውን ተገሊጹ። ኣሕዋትና ወለድና ፍትሑልና ኢሎም ዝጠየቑ ነበርቲ ጣብያ ከብርቶ ድማ ክንፈትሖም እንተኾይንና እቶም ብጥይት ተወቒዖም ቆሲሎም ዘለዉ ቤተሰቦም ይኹን ባዕሎም ከም ዘይኸሱ ይፈርሙ ዝብል መደራደሪ ከም ዘምፅሎም ተፈሊጡ ኣሎ። እቶም ተኣሲሮም ዘለዉ ይኹን ንስኹም ባዕልኹም ናብቲ ወርቂ ዝዕደነሉ ዘሎ ከባቢ ከይትጽግዑ ፈርሙ፣ እዚአን እንድሕር ዘይገበርኩም ማንም ኣይፍታሕን ተባሂሎም ይብሉ ፍልፍላትና። ኣብይ ኣሕመድ ብትግርኛ ኣብ ዝገበሮ ቃለ መሕትት ህወሓት ወርቂ ይብዝብዝ ኣሎ ክብል ከሲሱ ነይሩ እዩ። ወርቅን ካልኦት ማዕድናት ትግራይ እናመዝመዘ መግዝኢ ኣፅዋር ይግብር ኣሎ። እዚ ሓይሊ እዚ ምስቶም ጨና ልምዓት ዘይፈልጡ ግዳማውያን ሓይልታት ወዛሕዛሕ ይብል ኣሎ። ካብ ምርጫ ቦርድ ተሰሪዘ፣ ተፈናቐልቲ ናብ መረበቶም ኣይተመለሱን ዝብል ባዕሉ ዝፈጠሮም ፀገማት ከም ሰበብ ተጠቂሙ ውግእ ይቀስቅስ ኣሎ። ናተይ መርገፂ ካብ ቃላት ሓሊፉ ናብ ወታደራዊ ምትንካፍ እንተኣትዩ ግና ከም ቀደም ይመስለክን ውህጅ ይወስደክን ጥራይ ክብል ዝክእል። ብወገንና ብፍጹም ብስሩሕ ኣብ ትግራይ ዝጅመር ውግእ ከም ዘየሎ ክረጋግጽ እደሊ። ኣብ ትግራይ ዳግም ውግእ ናይ ምጅማር ድሌት ይኩን ፈተነ ይኩን ሓሳብ ከም ዘይብልና ህዝብና ክፈልጥ። ኣሊጋ ዝተባህለ ነባሪ ከተማ ሽረ ዝኾነ መንእሰይ ኣብቲ ዓውዲ ተዋፊሮም ዘለዉ ትካላት ንህዝቢ ትግራይ ዝሃብዎ ረብሓ የለን ክብል ይገልጾም። እዚ ኢዛና ኣብ ትግራይ ዝኸፍሎ ግብሪ የብሉን። ናብ ትግራይ ዝእትዋ ታሪፍ ዓውዲ ሰርኩሌት ትገብር ገንዘብ የለን። እቲ ወርቂ እንዳተጓሕጓሐ ኣበይ ከም ዝኣቱ ኣይንፈልጦን። ኣብ ልዕሊ እዚኡ፣ ኣብ ልዕሊ እቲ ሰብ ዘይምሕጋዞም፣ ኣብ ልዕሊ እቲ ተጋዳላይ ዘይምዃኑ፣ ኣብ ልዕሊ ነታ ትበኪ ዘላ ኣዶ ኣርባዕተ ደቃ ቀቢራ፣ ኣርባዕተ ደቃ ስኢና፣ ንብዓት ተነፂፋ ዘልዕላ ሴና ብጥሜት ትመውት ዘላ ኣዶ፣ እዞም ቆልዑት እንዳዞሩ ኣዴታትናን ኣቦታትናን ሓትናን እንዳዞሩ ዝዓቕሞም ካብ ሰብ እንዳዋፁ ዝረድዎም ዘለዉ ቤተሰብ ኣይትሪኦም እንዲኻ? ካብተን ተዋፂአን ዝመፃ ቅርሽስ እንደገና ይልምንዎም ንዓቶም፣ ኣዋፂ ይብልዎም፣ ናይ ግዛዕ ናይ መድሕን ኣዋፂ ይብልዎም። ካብቲ ሰብ ዝተኸበሎም እየ ዝነግረካ ዘሎ። ካብቲ ሰብ ኣዋፂ ዝሰደደሎምስ ናይ መድሕን ድርጅት ክፈሉ፣ ናይ ግዛዕ ክፈሉ እንዳበሉ ካብተን ቅርሽን ሰን እንደገና ይማቐልዎን። ካብቲ ሰብ ኣዋፂ ዝሃቦም ነዞም ጠዋሪ ዘይብሎም ወለዲ፣ መዕበይ ዘይብሎም ህፃውንቲ፣ ካብኣቶም ካብ ኣፎምስ እንደገና ናይ ግዛዕ ምዛዕ እንዳበሉ ናይ ግብሪ ዶ ናይ ገለ ዶ ካብተን ካብ ሰብ ተዋፃ እኳ ይወስዱ፣ የሕድግዎም። ይኹን እምበር ብደገፍቲ ህወሓት ዘለዉ ወገናት ድማ እቲ ኣብ ትግራይ ዝግበር ዘሎ ዕደና ብባዕልና ብተጋሩ ምዃኑን ብፍላይ ድማ እቲ ዝስራሕ ዘሎ እቲ ዝርከብ ዘሎ ኣታዊ ብምሉኡ ናብ ትግራይ ዝውዕል ምዃኑ ብተዘዋዋሪ እቲ ረብሓ ንትግራይ እዩ ክብሉ እዮም ዝሞግቱ። ኣብ ከተማ ውቕሮ ካብ መን ተተኩሱ መን ተኩስዎ ዘይፍለጥ ናይ ዲሽቃ ጥይት ናብ ገዛ ተተኩሱ ዝብል ሓበሬታ ወፂኡ። ኣብ ሰብ ምንም ዓይነት ጉድኣት ኣየብፅሐን ዝብል ነዚ ሓበሬታ ዘቐበለ ወገን መበገስን መንነት ናይቶም ተኮስትን ግን ዛጊድ ዝረኸብናዮ ሓበሬታ የለን ኢሉ ኣሎ። ያው ከም ትሪኦ ኣለኹም ሎማዓልቲ ካበይ ሃም ተተኮሰ ኣይንፈልጦይ። ትሪኦ ኣለኹም ና ዲሽቃ ቅልሃል ካበይ ሃም ተተኮሰ ኣይንፈልጦይ። ኣምሳ ትሪኦ ኣለኹም ዝባን ቆርቆሮ ቀዲዳ ኣትያ ናብ ውሽጢ መኖሪያ ገዛ እያ ኣትያ ዘላ። ካበይ ሃም ተተኮሰ ኣይንፈልጦይ። ና ዲሽቃ ቅልሃ እዩ። ትሪኦ ኣለኹም በበይ ተተኩሱ ካበይ ተተኩሱ ንፈልጦ ነገር የብልናይ። ያው ሎማዓልቲ ግን ትሪኦ ኣለኹም ናይ ዲሽቃ ቅልሃ ተተኩሱ ናብ ውሽጢ መኖሪያ ገዛ እዩ ኣትዩ ዘሎ። ካብዚ መሓርኩም ተተኩሱ ናብ ገዛና ምሕሒ ህፃናት ቆልዑ ትሪኦ ኣለኹም ኣጋጣሚ ኣብቲ ገዛ ተተኩሱ። ላዕለዋይ ቤት ፍርዲ ፌደራል ውሳነ ቦርድ መረፃ ወልቃይት ጸገዴ ራያን ኣመልኪቱ ዝሃቦ ውሳነ ክሰምዕ ጀሚሩ። ድሕሪ እቲ ዝሓለፈ ሰሙን ብውድብ ስምረት ንቦርድ መረፃ ኢትዮጵያ ዝቐረበ ክሲ ላዕለዋይ ቤት ፍርዲ ነቲ ውሳነ ቦርድ መረፃ ንግዚኡ ደው ኣቢልዎ ድሕሪ ምጽናሕ ትማሊ ድማ ኩሎም ውድባት ናብቲ ከይዲ ፍርዲ ዝተኻየደሉ ላዕለዋይ ቤት ፍርዲ ቀሪቦም ኣለዉ። ኣብቲ ውዕሎ ጌታቸው ረዳ ንስምረት ወኪሉ ብኣካል ተረኺቡ ናይ ቦርድ መረፃን ካልኦትን ግና ወከልቲ ከም ዝለኣኹ ተፈሊጡ ኣሎ። ብዘይካ ከሳሲ ስምረት ፓርትን ተኸሳሲ ቦርድ መረፃ ኢትዮጵያን ተወከልቲ ኣርባዕተ ፖለቲካዊ ውድባት ኣምሓራ ኣብን ሓዊሱ ከምኡውን ራያ ራዩማን ዲሞክራሲያዊ ፓርቲ ተረኺቦም ነይሮም ይብል እቲ ሓበሬታ። ብኮሎኔል ደመቀ ዘውዱ ዝምራሕ ኮሚቴ ምምላስ መንነት ወልቃይት ጸገዴ፣ ምምላስ መንነት ወሎን ራያን ኣምሓራ እውን ተረኺቦም ነይሮም እዮም። ቤት ፍርዲ ወከልቲ ከሳስን ተኸሳስን ድሕሪ ምቕራቡ ነቶም ጣልቃ ክኣትዉ ዝተሓተቱ ሸሞንተ ወገናት ናብ ቤት ፍርዲ ክቐርቡ ጸዊዑ እዩ። እቲ ንዕለታዊ መስርሕ ዝዛዘመ ቤት ፍርዲ ኣብቲ ጉዳይ ዝቐረቡ ስነ ምጉታት ርእዩ ውሳነ ንምሃብ ንዝመጽእ ሰሙን ረቡዕ ሰዓት 8:30 ሓዱሽ ቆጸሮ ሂቡ ከም ዘሎ ተገሊጹ። ውድብ ስምረት ኣብ መቐለ መሬትን ትካላትን ይሽወጥ ኣሎ ኢሉ። ከንቲባ ከተማ መቐለ ዶክተር ረዳእ በርሀ ድማ ምምሕዳር ከተማ መቐለ ዘመሓድሮም ኮነ ንመሸጣ ዘውፅኦም ኣባይቲ የለውን ኢሉ። እዚ ግብረ መልሲ ንመግለጺ ውድብ ስምረት እዩ። ከንቲባ ከተማ መቐለ ን104.4 ሬድዮ FM መቐለ ብዝሃቦ መግለጺ ምምሕዳር ከተማ መቐለ ኣብ ትሕቲ ኤጀንሲ ልምዓት ኣባይቲ ትግራይ ዝርከቡ ቦታታት ንመሸጣ ወፂኦም ዝብል ወረ ርኡይ ሓሰት ከም ዝኾነ ገሊጹ። ውድብ ስምረት ዘውፅኦ መግለጺ ህወሓት ንመሳለጢ ኲናት ዝውዕል ሃፍቲ ተፈጥሮ ብምጉሕጓሕ ናይ ገጠርን ከተማን ሰፋሕቲ መሬታት ብዘይ ኣገባብ ብምሻጥ መንግስታዊ በጀት ኣብ ዘይመዓልኡ ክምደብ ብምግባር ሃፍቲ ናይቲ ክልል ክባኽን እናሰርሐ ጸኒሑ ኢሉ ከሲሱ ኣሎ። እዚ ከይኣክል እቶት ምትእኽኻብ ብዝብል ገንዘብ ንኽዋጻእ ብዘካየዶ መጠነ ሰፊሕ ጎስጓስ ከይሰመረሉ ምስ ተረፈ ኣብ ትሕቲ መንግስቲ ዝመሓደሩ ዝነበሩ ገዛውትን ታሪኻዊ ቅርስታትን ከይተረፈ ንምሕራጅ ይሸባሸብ ኣሎ ኢሉ። ካብ መንጎ ክሕርጁ ወሲኖም ዘለዉ ቤት ጽሕፈት FM መቐለ፣ መነን ሆቴል፣ ሜጋ ሕትመት፣ ካልኦት ሰፋሕቲ ትሕዝቶ መሬት ዝርከብዎም ብርክት ዝበሉ ሃፍቲ ህዝቢ ትግራይ ነተሓባበርቶምን መሻርኽቶምን ንዝኾኑ ሰብ ሃፍቲ ግልጽነት ብዘይብሉ ብመሸጣ ውሽጣ ውሽጢ ክሸጥዎም ይሰርሑ ከም ዘለዉ እዩ ስምረት ዝገልጽ። ነዚ ዝቃወም ግብረ መልሲ ዝሃቡ ዶክተር ረዳእ በርሀ ነዚ ጉዳይ ኣጀንዳ ገይሮም ሕብረተሰብ ከደናግሩ ዝፍትኑ ዘለዉ ገለ መደናገርቲ ዝኾኑ ተጋሩ ንትግራይ ዝኸድዕዋ ከይኣኽሎም ኣብ ባይታ ዘየለ ብዕራይ ወለደ ዝኾነ ሓሶት እናመሃዙ ይውዕሉ ከም ዘለዉ ብምሕባር ካብ ከምዚ ዓይነት ተግባሮም ክቑጠቡ ከም ዝግባእ ድማ ኣተሓሳሲቡ። መሬት ትግራይ ብዕሊ ብመንግስቲ ኢትዮጵያ ኣይግብአኩምን እንትበሃል ናብ ዘይምልከቶ ቤት ፍርዲ ከይዶም ኣጊድናዮ ኣለና ኢሎም ክደናግሩ ዝፍትኑ ገለ መደናገርቲ ኣብ ልዕሊ ህዝቢ ትግራይ ጆኖሳይድ ምስ ዝፈጸመ ጆኖሳይደር ሓቢሮም ኣብ ልዕሊ ትግራይ ኲናት ክውላዕ ይምሕጸኑ ምህላዎም ከይኣክል ሕዚ ድማ ካሊእ ናይ ሓሶት ፈጠራ ፈብሪኾም ከደናግሩ ይፍትኑ ከም ዘለዉ ገሊጹ። ሓላፊ ክፍሊ ውዳበን ፍጻመ ስራሕን ውድብ ውናት ገብረስላሴ ኪሮስ ምስ ኣክሱማዊ ሚድያ ኣብ ዝነበሮ ጻንሒት መሬት ትግራይ ካብ ኢድ ትግራይ ካብ ዝወፅእ ጸኒሑ እዩ ብምባል ነዚ ጉዳይ ከይተዛዘመ ድማ ነቲ ወራሮም ሕጋዊ መልክዕ ከትሕዝዎ ምጽዓሮም ዕቱብ ቃልሲ ዘድልዮ እዩ ኢሉ። ጸንሑ ሎሚ ዶ ጽባሕ ንምለስ እናበሉ ብሃንቀውታ ዝጽበየሉ ኩነታት ከም ዝነበረ፣ ኩሉ ትግራዋይ እውን እዚ ድቃስ ከሊእዎ፣ ግዝኣትና ዝምለሰሉ ሰዓት፣ ድቃስ ከሊእዎ፣ ናይ ኩሉ ግዜ ኣጀንድኡ ከም ዝኾነ ኩላትና ንፈልጦ ኢና። ስለዚ እዚ ኩነታት እዚ ምስ ተፈጠረ፣ ምክንያቱ እቲ ብሓይሊ ተወሪሩ ዝተተሓዘ መሬትና ሕዚ ሕጋዊ መልክዕ ኣትሒዞም ንዘለኣለም ግዝኣት ትግራይ መንጢልካ እቲ ብሚልዮናት ዝተፈናቐለ ህዝብና፣ ኣብ ካምፕ ንክነብር፣ መንነቱ ንክሕደግ፣ ኣብ ተመዛበሊ ንክሓቅቕ ዝግበረሉ ጻዕሪ፣ እዚ እውን ኩሉ ትግራዋይ ዳርጋ ብሓደ ድምፂ ኮይኑ ኮኒንዎ እዩ። እዚ ደስ ለብል ነገር እዩ። እቲ ዋና ሕቶ ኮን ዝግብኦ ግን፣ እዚ እቲ ንገብሮ ዘለና ቃልሲ ስኢልካ፣ እቲ ብጣዕሚ ኣነ ለሰክፈኒ እቲ ናይ ትግራዋይ ቃልሲ ሪኣክቲቭ እዩ። ፕሮኣክቲቭ ክንኮን ይግብአና ነይሩ። ነቶም ሒዞምና ዘለዉ ጸላእቲ ቀለልቲ ጸላእቲ ኣይኮኑ። መሬት ትግራይ ካብ ግዜ ናብ ግዜ እናቆረሱ እታ ሐዚ ለላ ግዝኣት ትግራይ ለትረፍዋ ሓይልታት ስለ ዝኾኑ፣ እዞም ሓይልታት እዚኦም መቸም ንትግራዋይ ሓዚኖም ግዝኣት ትግራይ ክምልሱ እዮም ዝብል እምነት የብለይ። ስለዚ ሪኣክቲቭ ካይነኻ ክራይሲስ ማነጅ ኣብ ምግባር ኢና ትኹረት ንገብር እምበር ቅድሚ እቲ ክራይሲስ ሓደ መንነቱ ዘይተፈለጠ ትግራዋይ የበሃሊ ናይ ንጉዕሽ ገብረ ቤተሰብ ክጥቅዑሎም ዝብል ንብዙሓት ተጋሩ ዘቆጥዐ ዘረባ ገይሩ። ናይ ጉዕሽ ገብረ ቤተሰብ፣ ቤተሰብ ናይ ጉዕሽ ገብረ ተጋሩ ኢና ኢሎም ክዛረቡ ይኽእሉ። ናይቶም ከይዶም ዘሎ ናይ በዓል ፍቃዱ ከበደ፣ ናይ ከበደ ፍቃዱ፣ ናይ በዓል ወደባተ ተጋሩ ኢና ኢሎም ክዛረቡ ይኽእሉ። ቤተሰብ ንባዕሎም ኣንገቶም ሰይሮሞም። ቤተሰቦም ክወፅኦም ዘለዎም ቀስ ኢሎም ሓደ ብሓደ ቤተሰቦም ክወፅኦም ዘለዎም። እዞም ሰባት እዚኦም፣ እዞም ኣብ ትግራይ፣ ካብ ትግራይ ወፂኦም ኣብ ኣዲስ ኣበባ ከይዶም ናብ ትግራይ ክንትኩስ ኢና፣ ኣብ ትግራይ ሰብ ክንቀትል ኢና፣ ንትግራይ ገፅና ክንትኩስ ኢና እንተኢሎም ቅድሚ ኣብ ትግራይ ትትኮስ ናብ ቤተሰቦም እያ። ምክንያቱ ቤተሰብ ኣለዎ። ጉዕሽ ገብረ ናብ ናተይ ቤተሰብ ዝትኩስ ተኮይኑ ጉዕሽ ገብረ ኣነ ከዓ ናብ ናቱ ቤተሰብ ክትኩስ። እዚኣ ክፈልጥ ኣለዎ። ፀላእትና ሓደ ብሓደ ኣብ እግርና ክንወድቖም ከም ንኽእል ክትፈልጡ ኣለኩም። ቤተሰብ ንባዕሎም ክኹንንዎም ዘለዎም እዞም ሰባት እዚኦም። ቤተሰቦም ሸውዓተ ትውልዶም፣ ትግራይ እቶም ሸውዓተ ትውልዶም ክኹንንዎም ኣለዎም እዞም ሰባት እዚኦም። ወዲ መን ክቐትሉ፣ ወዲ መን ክቕተል፣ ወዲ መን ዘይቕተል። እዚኣ ፈሊጦም እንተኾነ ካብ ኢትዮጵያ ወፂኦም ኣይወፁን ግን ይውፁ። እንተዘይኮይኑ ከዓኒ ኢዶም ኣኪቦም ከፍ ይበሉ። ኣለበለዚያ ግን ናብ ትግራይ መሪሕና ክንትኩስ ኢና እንተኢሎም ካብ ሕጂ ቅድሚያ ትትኮስ ጥይት ናብ ቤተሰቦም እያ። ወዲ መን ተተኪስዎ፣ ወዲ መን ዘይትኮሶ። እዚኣ ክፈልጥዋ ኣለዎ። ቤተሰቦም እውን ኣብ ቅድሚ እቲ ጅግና ክፀንሑ የብሎም። ከምዚኣቶም መሰለ ወራዳ ቤተሰብ ኩሉ የለን። ከምዚኣቶም ከዳዓት እንታይ ከምህሩና? እንታይ ከምህሩ ንህዝቢ ትግራይ? ከምዚኣቶም መሰለ ኣብ ትግራይ ክፍጠር የብሉን። ሕጂ እውን ኣብ ትግራይ ክፍጠር ዝግብኦ ትግራዋይና ትግራዋይ ብቻ እዩ። ብመንነቱን ብዜግነቱን ትግራዋይ ዝኾነ ኣብ ትግራይ ተፈጢሩ ትግራይ ዘድሐነ ትግራይ ትበሃል ሃገር ዝመስረተ ትግራዋይ ትግራዋይ ክበሃል እዩ። እዚኣ ዘይገብር መራሕቲ ሃልዩ እውን ንባዕለይ ይበል። ኣብ ከምዚኣ እቲኣ ጫማላቕ ዝብል መራሕቲ ሃልዩ ትግራይ እውን ንባዕለይ ይበል። እዚኣ ውርድ ካብ ባዕሉ። ኣብዞም ከምዚኣ መሰሉ ሰባት ኣትየ ልኸስከስ ክብል መራሕቲ ሃልዩ ካብ ሕጂ ሕንድያ ከም ዘይንገብርን ክፈልጥ ነዚ ሓሳብ ስዒቡ ሓሳብ ዝሃቦ ተጋሩ ናይ ሰብ እዚ መንነት ክፍለጥ ኣሎ። ተጋሩ ብተጋሩ ጀኖሳይድ ናይ ምፍጻም ወፍሪ እዩ ዘካይድ ዘሎ ኢሎምዎም። መንነቱ ዘይፍለጥ ኣንጻር ቤተሰብ እቶም ኣብ ኣዲስ ኣበባ ዘለዉ ተጋሩ ዝወፍር ውልቀ ሰብ ኣብይ ኣሕመድ ኣፍርሕሎ ይብል። ክፈልጥ ይግብኦ እና ኣብ ከምዚ ተመርኩስና ቃልስና ክንሕይል ከም ዝበልኩም ኣብ ቀረባ መዓልቲ ታሪክ ክስማዕ ከም ዝኽእል ምንም ጥርጥር የብለይን። ታሪክ ድማ ክስራሕ እዩ። ኣብይ ኣሕመድ ታሪክ ክስራሕ ምዃኑ ፈሊጡ በበይ ከም ዝመፀ ትግራዋይ ማእዙን ጠፊእዎ ኣሎ። ሕጂ ኣብይ ኣሕመድ በበይ ከይዱ ክውዖ ከም ዝኽእል ትግራዋይ ማእዙን ጠፊእዎ ኣሎ። በበይ ክከላኸል ጨኒቕዎ እኒሀ። ዙርያ መለሽ ይኸብብ ኣሎ ክብል ኣሎ። ትግራዋይ በበይ ኣትዩ ሕቑኡ ከም ዝሰብሮ ኣብይ ኣሕመድ ጨኒቕዎ እኒሀ። መለሽ ኣብዲሳ ጨኒቕዎ እኒሀ ሕጂ። ቤቲ ዝተባህለት ናይ ቲክቶክ ነጣፊት ምስ ደቃ ተኣሲራ ተባሂሉ። ምስ ሓቕን መዘናግዕን መደብ እትፍለጥ ነባሪት ከተማ መቐለ ክፍለ ከተማ ዓዲ ሓቂ ዝኾነት 24 ለካቲት ኩናት የድልየናን ዝብል ብዋዛ ምስ ቁም ነገር ዝተዛረበቶ ቪድዮ ስዒቡ ፖሊስ ፍርቂ ለይቲ ጨውዩ ምስ ህፃውንቲ ደቃ ከም ዝወሰዳ ተፈሊጡ ኣሎ። እዚ ድማ ንብዙሓት ዘቆጥዐ ተግባር ኮይኑ ኣሎ። ይኹን እምበር ካብ ካልኦት ምንጭታትና ከም ዝረኸብናዮ ሓበሬታ ድማ እዛ ቲክቶከር ተኣሲራ ምንባራን ሕዚ ግን ተፈቲሓ ከም ዘላን እዮም ዝገልጹ። ኣብ ወረዳ 2 ኣውላዕሎ ጣብያ ገማድ ቁሸት ኮኮይ ብጣዕሚ ዘሕዝን ምእማኑ ዘጸግም ተግባር ተፈጺሙ ኣሎ። እዚ ተግባር እዚ ወዲ ሰብ ክፍጽሞ ኢልካ ምሕሳብ ከቢድ እዩ፣ ንምእማኑ እውን ኣጸጋሚ ይኸውን ኣሎ። ብዕለት 22 ወርሒ 6 2018 ለይቲ ናብ 23 ወርሒ 6 2018 ዘውግሕ ጸልማት ምኽንያት ብምግባር ተፈጺሙ ሓዲሩ ኣሎ። ኣብ ምፍራይ ዝርከብ ተኽሊ ኮሚደረ ብማዕጺድ ተወዲሞም ብምዕጻድ ካብ ጥቕሚ ወጻኢ ገይሮምዎ ከይዶም ኣለዉ። እዚ ኣዝዩ መነወር ተግባር ዝፈጸመ ኣካል ውዒሉ ሓዲሩ ብሕጊ ተጻርዩ ናብ ናይ ኢዱ ክረክብ ምዃኑ ግልጺ እዩ። ኣዝዩ መነወሪ ተግባር ካብ ሓደ ሰብኣዊ ፍጡር ዘይትጽበዮ ተግባር እቲ ዓጺዶምዎ ከይዶም ዘለዉ ልምዓት ልዕሊ ክልተ ጽማድ ስፍሓት መሬት ዘለዎ ምዃኑ እውን ተፈሊጡ። ንምዝገባ መረጽቲ ዘየገልግሉ ቦታታት ዝተባህሉ ተነጺሮም ብፍሉይ ኩነታት ዝጣየሹ ጣብያታት መረጻ መምርሒ ድንጋገታት ከም ዘሎ ኮይኑ ኣብዞም ዝስዕቡ ቦታታትን ጣብያታትን ምዝገባ መረጻ ዝተዘርዘሩ ኮይኖም ንሳቶም ድማ ወታደራዊ ካምፕታት፣ ፖሊስ ጣብያታት፣ ኣብያተ ክርስቲያናት፣ መስጊድ፣ ካልኦት ናይ እምነት ቦታታት፣ ሆስፒታላት፣ በብብርኪ ዝርከቡ ካልኦት ትካላት ሕክምና፣ ሆቴላት፣ ኣብ ቤት ምግብን ቤት መስተን፣ ህንጻታት ፓርትታት ፖለቲካ፣ ህንጻታት ትካላት ሃይማኖት፣ ውልቀ መንበሪ ኣባይትን ምዃኖም ቦርድ መረጻ ኢትዮጵያ ዕላዊ ገይሩሎም። ሓድሽ መግለጽታት መራሕቲ ኢትዮጵያ ንዞባዊ ሰላምን ጸጥታን ሓደገኛ ሳዕቤናት ኣለዎ ክትብል ኤርትራ ኣጠንቂቓ። ብወገን ኤርትራ ዝወሃብ ምላሽ ዝበዝሕ እዋን ብመንገዲ ሚኒስትሪ ዜና እታ ሃገር እዩ ዝወጽእ። ኣብ ዝተረኸበ ኣጋጣሚ እናተደጋገመ ዝቐርብ ሓደ ቃና ዘለዎ መዝሙር ተመሳሳሊ መርዛምን ዘይሕጋውን ምንዳይ ሉዓላዊ ኣፍ ደገ ባሕሪ ክብል ሚኒስትሪ የማነ ገብረ መስቀል ትማሊ ለይቲ ብኤክስ ገጹ ምላሽ ሂቡሉ ኣሎ። ፖለቲካዊ ጸዋታ ቲያትር ውድብ ብልጽግና እናሓደረ ናብ ትርጉም ኣልቦነቱ ይሰጋገር ኣሎ። እቲ ብስም ህጹጽ ኣድላይነት ልምዓት ነጺሁን ተሓጺቡን ዝቐርብ ዘሎ ጠለብ ዘርኢ ዘየድሊ ግጭትን ዘይምርግጋእን ምዃኑ እውን የማነ ገብረ መስቀል ይነቅፍ። ትማሊ ኣብ ዝወፀ ቃለ መሕትት ነቲ ጉዳይ ኣፍ ደገ ባሕሪ ካብ 2023 ኣትሒዙ ናብ ባይቶን ናብ ካልኦትን ብምምጻእ ኣጀንዳ ዝገበሮ ቀዳማይ ሚኒስተር ብምስላታት ዝዘንዘፈ ነቐፌታን መጠንቀቕታን ኣብ ልዕሊ ኤርትራን መራሕታን ወርዊሩ ነይሩ እዩ። ፕሬዚደንት ኢትዮጵያ ታየ ኣጽቀሥላሴ ከምኡውን ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ዝርከብዎም መራሕቲ ኢትዮጵያ ብኣጋጣሚ በዓል ዓወት ዓድዋ ኣብ ዘመሓላለፍዎ መልእኽቲ ኣፍ ደገ ባሕሪ ንምውሓስ ይሰርሑ ከም ዘለዉ ተዛሪቦም። ባይቶ ሶማልያ ድሕሪ 10 ዓመታት ንፈለማ እዋን ቋሚ ቅዋም ኣጽዲቑ። ባይቶ ሶማልያ ንግዜያዊ ቅዋም እታ ሃገር ብምምሕያሽ ኣጽዲቑ። ብመሰረት ግዜያዊ ቻርተር ንኣስታት 14 ዓመታት ዝጸንሐ ምሕደራ ብወግዒ ዘብቅዕን መራሕቲ ከም ሓድሽ ዘመን ዝገልጽዎ ዘመን ዘበግስን ምዃኑ TRT ኣፍሪቃ ሓቢሩ። እቲ ሰነድ ኣብ መበል 24 ሓበራዊ ጉባኤ ክልቲኡ ባይቶ ፌደራል ኣብ መቃድሾ ድሕሪ ዝተኻየደ ኣኼባ እዩ ጸዲቑ። መርከብ ሓይሊ ባሕሪ ኢራን ናብ ገምገም ስሪላንካ ጥሒላ። ሃለዋት ብዙሓት ኣባላታ እውን ኣይተፈለጠን ተባሂሉ። ብኻሊእ ገጽ 4B2 ስፕሪት ሳውር ቦምብ ዝድርበያ ነፈርቲ ንመከላኸሊ ኣየር ኢራን ኣፍሪሰን ኣብ ትሕቲ መሬት ዝእዘዝ ማእኸላት ትእዛዝ፣ መኽዝናት ኣጽዋርን መፍረዪ ሚሳይላትን ብዓሰርተታት ዝቑጸሩ 2000 ፓውንድ ዝምዘን ባንከር ባስቲንግ ቦምባታት ኣውዲቐን። ነፍሲ ወከፍ B2 40,000 ፓውንድ ዝምዘነ ጽዕነት ሚሳይላትን ቦምባታትን ክስከም ዝኽእል ኮይኑ፣ እተን ኣርባዕተ ነፈርቲ ድማ ነቲ ብሓንሳብ ዝፍጸም መጥቃዕቲ ብምፍጻም 160,000 ፓውንድ ዝምዘን ብትኽክል ዝምራሕ ቦምባታትን ተሰኪመን ናብታ ኣዝዩ ምዕቡልን ብኸቢድ ዝሕሎን ክሊ ኣየር ኢራን ይድብድባ ኣለዋ ተባሂሉ ኣሎ። ክቡራት ተኸታተልትና፣ ንሰዓት ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም። ንምክትታልኩም ኣመስጊድና። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።